أرست زينام عصرت ميتاو بتحت إتيو تيليكوم مشت عداقة أكسيون كفت مقارو قدام منستر أبي أحمد أنه غيره واقع أنت تخفل زلمعة ويون زمعبل حاجر هزبن يلن كبلو منستر قالوت كوميونيكيشن منغستي دكتور لقسة اللو قريتهم كابزينا وصاي أمريكا ليوكرين 425 مليون دولار وتهدراوي دقف كم تقبر فليتام سلام طعنا بالله يزخوركم تملكتي كمي تمسيول كساعات حد قينو كم تلمود ما عاد زينا حيزنا متينا لنا زيناتات ندمرحكو حبيركم تصنح انا برهان فسايه سناي مكتتال قدامي منستر ابي احمد مشط اكسيون 10 ميتاوي ايتيو تيليكوم علاو غيروم ايتيو تيليكوم بحفشا زلو اكسيون 100 بليون تخون كامونغوزي 10 ميتاوي ويون 100 مليون زخون اكسيون تمالي نمشطا علاو كينلوم واقع حد أكسيون 300 بر كم زخنا وانت قليزيهم بمسارة زي حدث كاب 33 أكسيون جميرو كساب 3,333 أكسيون كعد زقل تخون أزيد ما ببر انتقلت كاب 9,900 بر كساب 9,999 بر كبتصح زقل مقانو تخبير اللهم قدام منستر أبي أحمد مس بريزيدنت بنك لمعات أفريقيا زتيوم توم قدام منستر أب محورة ميديوم بزم حلالف وملقتيم أب بروجكتات وحسنة مقبن تعرتاتن بزعبا زلو سفح متحبار لمنقهو مس محزاي أكيونمي أديسينا زتينا لنايلوم زتفرالي منسترات مكلخال أفريقيا أب تكالات دحنة إنفورميشن عدت يسالط اللوم إثيوبيا تتناقضو أبزلا قبائي منسترات مكلخال أفريقيا زساتف زلو أغايش أب زتفرالي تكالات عدت يكايد زلو تخون لومون أب ممحدار مربب دحنة إنفورميشن عدت سالطوم أب كالوت تكالات ون تي عدت كقبر يوم زبل تسبيت اللوم واقع انت يتخفله زلمعه ويون زمعبل حاجرن حزبن يلن كبلو منستر قلقالوت كوميونيكيشن منغستي دكتور لقسة اللو قليصوم توم منستر بمحبراو ميديا قصوم بزم حلالفو ملختي إثيوبيا سلاما النات نعت نقعزو معبال مسارة زنبرو محبر قطبا والمعاتات اناك قلات افت كمتركب يوم العلوم إثيوبيا سلام مصنع مهناتن ديمقراسين متكال أب كيد دمام زيغاتات تتقامي مقبار تقبار كل وانا ايو اونيلوم دكتور لقسة مسرحتي لمعات كوريدر تتحيزو ناتسمع زركو اقباب نتزيب اللوم متألم تاتات بزملكت ملاشن مبرهن هيبوم اللوم سلامن مرققان إثيوبيا دك ازقلهم بانداتات وشتي مس تاريخا وصلاتي تتاميروم كم لمادهم حدشتي أجندات حزوم كل ببال كم جمهوريهم قليصهم زلهم أبزارقو عبايتي نمنبار يترفمو بتي كوابين محلاف زسكفو سفرات نفرسو زيغاتات متشو صورياتن نمنبار متشواتن نبزخونو كوابتات ملوات مجمارهم دكاس كاليقوو ملو كبلوون عبريهم يوم استقلات أفنقدي مقوعزيا حدشتي انفستمنت عد سراحن صوري كوابين مفتار نعوهم بادو يكبلو أتحساسيبهم منستر قدات وصاي فيدرئي سممعنات معقف متحبار وحازروا نايل زي فرما هاجرات كتامن كمبرا صاوعي تقريبهم أغبال قالتي منستر أمباسادر نبيات جيتاتشو وتي معقف أمونغو عبال هاجرات تفاسس متحبار لمعات زت أنا آخر كم زخونة قاليس أملهم
فتحاوي تربحنت زنقس وحزروا نايل معقف متحبار سممعنت زي فرما هاجرات نكفرما مس CGTN ابزغورو قالم حتت غريصوم يوم اتي سممعنت ناب تግባር متاو اب تفاسس وحزروا نايل غعزو دبلوماسي ماي تاريخاوي عوتنت كم زخنون حابيروم مبل 14 قبائي طبقات أفريقيا أب أديس أبابا حبرت أفريقيا دراش مانديلا لومعنتي مكياد جميروم أبتي قبائي منسترات فتحي جديون أبتي قبائي منستر فتحي جديون تيموتيوس منستر ديتا قديات وصاي أمباسادر برتقان أيانون توكلتي أبال حجرات حبرت أفريقيا ترغيبهم ኢትዮጵያ بفلاي ድሕሪ ለውጢ እናወገነቶ ትርከብ ስርዓት ፍትሒ ካብ እዋን ናብ እዋን እናተመሓየሸ ምምፅኡ ኣብቲ ጉባኤ ተሓቢሩሎም ፕሬዚዳንት ማሕበር ጠበቃታት ኢትዮጵያን ምክትል ፕሬዚዳንት ሕብረት ጠበቃታት ኣፍሪካን ቴዎድሮስ ጌታቸው ኢትዮጵያ እቲ ሕብረት ንኽምስረት ኣስተዋጽኦ ከም ዘበርከተት እዮም ኣልዒሎም ኢትዮጵያ ንናጽነትን ሓድነትን ኣፍሪካ ልዑል ቃልሲ ዝገበረት ንናጽነት ኣብነት ዝኾነት ሃገር ከም ዝኾነት እውን ኣዘኻኺሮም እዮም ፕሬዚዳንት ሕብረት ጠበቃታት ኣፍሪካ ካሪ ዓብዱል ጎቦይ ብግደን ሕብረት እታ ኣህጉር ተራኺቡ ኣብቲ ዓውዲ ንኽዝቲ ሕብረት ኣፍሪካ ዓብይ ግደ ከም ዝተጻወተ ነፍሊጠን ኢትዮጵያ መበል 14 ጉባኤ ብምትንጋዳ ብምምስጋን ኣብቲ መድረኽ ስግግር ፍልጠት ልውውጥ ልምዲ ከምውን ፓናል ዘተታት ከም ዝካየዱ ተሓቢሩሎም ጃፓን ንመተግበሪ ፖሊሲ ስግግር ፍትሒ ኢትዮጵያ ኣድላይ ደገፍ ከም ትገብር ገሊጻ ሚኒስትር ዴታ ሚኒስትር ፍትሒ በላይሁን ይርጋም ምስ አምባሳደር ጃፓናዊ ኢትዮጵያ ሺባታ ሂሮኒ ኣብ ዝገበሩ ወዘተ ክልቲአን ሃገራት ኣብ ምዕራፍ ትግበራ ስግግር ፍትሒ ብሓባር ኣብ ሰርሓሉ ኩነታት ተዛትዮም ኣይተ በላይነ ኢትዮጵያ ኣብ ዝሓለፉ እዋናት ንዝተፈጸሙ ግህሰታት ሰብኣዊ መሰል ዕልባት ብምሃብ ዘላቒ ሰላም ዴሞክራሲን ልዕልነት ሕግን ንምንጋስ ፖሊሲ ስግግር ፍትሒ ብምጽዳቕ ናብ ትግበራ ምእታዋ ገሊጾም እዮም እቲ ፖሊሲ ዘተግብር ፍኖተ ካርታ ምድላው ብምግላጽ ፖሊሲ ስግግር ፍትሒ ዝጥምቱ መተግበሪ ስልትታት ዝትግበራ ትካላት ንምጥያሽ ማዕቐፍ ሕጊ ይዳሎ ከም ዘለውን ገሊጾም በኢትዮጵያ ምድር ኃይልን በብቸኝነት መጠቀም ኣብ መሬት ኢትዮጵያ ኃይሊ ከም ብሕታ መማረጽ ምጥቃም መሰል ትካላት ጸጥታ መንግስት ኢትዮጵያ ምዃኑ ምርግጋጽ የድሊ የመንግስት ጸጥታ ተቋማት ብቻና ብቻ መሆኑን ማረጋገጥ ይገባል የሽግግር ፍትህ ፖሊሲ የጸደቀ ሲሆን ፖሊሲውንም ለመተግበር የፍኖተ ካርታ ዝግጅት ተጠናቋል ፖሊሲ ሽግግር ፍትሒ ዝጸደቀ ኮይኑ እቲ ፖሊሲ ንምትግባር ምድላው ፍኖተ ካርታ ተዛዚሙ ኣሎ እቲ ፖሊሲ ንምፍጻም ዘኽእሉ መስርሕ ሕግ እውን ተወጊኖም ኣለው ፖሊሲውን ለማስፈጸም የሚያስችሉ የሕግ ማዕቀፎች ተዘጋጅተዋል በመንግስት በኩል ዛሬም የሰላም በሮች ሁሉ ወለል ብለው እንደተከፈቱ ናቸው بمداي منغستي برتات سلام خزون قحيلهم مستخفتيهم بولك يخون بحبرت بسلامة منقد مسخون أكال نمزررا منغستي دلويو لما نقاقر منغست والجزيل من جزيل زكجر يتطناكر دقافنا زتواددن زتطناخرن حاجزكم كيف لينا بزي أكادامي صاوعيته يقرب فتاري إثيوبيان هزباني بارخ يغني اللي فتاري ኢትዮጵያን ህዝቦቿን አብዝቶ ይባርክ አመሰግናለሁ ተበልከትና ቅድም ክብል ሓጸርቲ ዜናታት ክትካተሉ ጸኒሕኩም ሕዚ ድማ ብዝርዝር ናብ ዝሓዝናዮም ይክሓልፍ 10 ሚእታዊ ብጽሒት ኢትዮ ቴሌኮም ንመሸጣ ዕዳጋ አክሲዮን ክፍቲ ምግባሩ ቀዳማይ ሚኒስትር አብይ አሕመድ ዕላው ገይሮም ምጅማር መሸጣ አክሲዮን ኢትዮ ቴሌኮም ኣብ ዓለም ለኸ ዕዳጋ
ተወዳዳራይነት ዝፈጥር ምዃኑ እውን እቶም ቀዳማይ ሚኒስትር አልዒሎም እዮም ንጸብጻብ መሐመድ አልቃድር ናዝሬት በሪሁ ከም ስዕብ ክተቅርበያ بعد مزي كابيتال عراقة إثيوبيا ممسرات سعيبو عبيتي منغستاون أترفتن زخنو تكالات المعات منغستي نزيقاتات بزيحتهم بأكسيون زرشات ولو غزي تطبيق كبرلو تانحيوم إثيو تيليكوم نزي منقد سعيبو 10 مئتاوي بزيحت أكسيونو كابت مالي جميرو زرشيت مخانو قدماي منيستر أبي أحمد أبسيرام زاري لما توصل 30 عامات يقويو كوبانية كالو عطاك على حبت لوما عنتي نمئتن 30 عامتات زصنح كوبانيا كاب زلو حافشو هفتي 10 مئتاوي نኢትዮጵያውያን ብዕሊ ዝሸጠሉ ዕለት እዩ 10 مئتاوي ሼር ኢትዮ ቴሌኮም ዝገዙ ኢትዮጵያውያን ሓደ ክፈልጥዎ ዝግበኦም ነገር ኣብ ውሽጢ ኢትዮጵያ ብውልቀን ብመንግስትን ክሳሕዝ ዘለዉ ናይ ውሽጢ ዓድን ወፃእን ኩባንያታት ብተናጸል ዘይኮነስ መብዛሕትኦም ተደሚሮም ክንዲ ኢትዮ ቴሌኮም ኣይኮኑን ኢትዮ ቴሌኮም ኣብዛ ዓመት 27 ቢልዮን ብር ኣታዊ ኣምጽኡ እዩ ንኢትዮጵያ 27 ቢልዮን ብር ኣታው ዘምጽእ ኩባንያ ባንክታት ሓዊሱ ኢትዮጵያ የብላን ትዛዓበ ኩባንያ ኢና ናብ ዕዳጋ እናውጻናዮ ዘለና ነዚ ዝገበርናሉ ምኽንያት ሰባት ድሌት ሃልይዎም ናብ ስቶክ ማርኬት ንኻኣትው እዩ መሸጣ አክሲዮን ኢትዮ ቴሌኮም ክፍት ምዃኑ በሓባር ናይ ምስራሕ ልምምድ ዝፈጥር ምዃኑ እውን እቶም ቀዳማይ ሚኒስትር ተዛሪቦም በዚህ ሰክሰስፉል ኩባንያ ስራ ካልጀመርን በቀር በዝዕውት ኩባንያ ስራሕ እንተ ዘይጀሚርና ስቶክ ማርኬት ብናሐስዎ ልክዕ ኣይስፋሕፋሕን ስቶክ ማርኬት ኣብ ሓደ ሃገራት ናይ ቡን ሹቃት ፀጉሪ ቤታት ወይ ከዓ መመላኽዒ ከይተረፉ ናብ ስቶክ ማርኬት ይወጹ እዮም ሰባት ዘለዎም ገንዘብ ኢንቨስት ብምግባር እዩ ዝስፋሕፋሕ ንሕና ካብ ቴሌኮም እኳ እንተጀሚርና ብዙሕ ቁጽሪ ዘለዎ ሆቴል ናይ ቡና ሹቃት ዘለዎም ኩባንያታት ናብ ስቶክ ማርኬት ብምጽምባር ብዙሕ ሃፍቲ ኣኪቦም ስርዓት ንግዲ ኢትዮጵያ መልክዑ ክቕየሩ ተስፋ ኣሎ ሃፍቲ ኢትዮጵያ ኣኪብና ኣብ ሃገርና ምስራሕ ጥራሕ ዘይኮንስ ኣብ ኣፍሪካ ዘለና ዕድል ምጥቃም ንኽንኽእል ከምዚ ዓይነት ስርዓት ቢዝነስ ብጣዕሚ ዘድልየና ኣብ ኢትዮጵያ ዕዳጋ አክሲዮን ተግባራዊ ንምግባር ምምሕያሽ ፖሊሲ ምግባሩ ለውጢ ዘምጽእ እዩ ዝበሉ ቀዳማይ ሚኒስትር አብይ ተወዳዳሪ ዕዳጋ ዘፈጥር ከም ዝኾነውን ገሊጾም ከብዙ አፍሪካ ሀገራት ወደ ኋላ የቀረንበት አንዱ ነገር ካብ ብዙሓት ሃገራት አፍሪካ ንድሕሪት ዝተረፍናሉ ሓደ ነገር ስቶክ ማርኬት ብዘይ ምፍላጥና እዩ خاليتي بزح بزح حزب زلوا هاجر خوينا نهلن تاريخ تسقب هاجر خوينا نهلنا انتنا عسى قدم 5 عامات كم زي عينت لمدتات بنشتي متن زلوا هاجر خوينا نهلنا بزنبر التحساسبه مخنيات كل نجر تعاطيو منسي اب عداغا ኢትዮጵያ مستاف مفتار زخللو عودي نبرن نابنت ኢትዮ ቴሌኮም ኣብ አፍሪካ ነበር ትካልዩ ሳፋሪኮም ናይት ማለት ትካልዩ ኮይኑ ግና ሳፋሪኮም ናይ ብዙሓት ሰብ ሃፍቲ ፈጠርቲ ስራሕ ሓበራዊ ኩባንያ ስለዝኾነ ኬንያ ኣይኣኸሉን ኣብ ኢትዮጵያ መጽዩ ኢንቨስት ገይሩ ኢትዮ ቴሌኮም ካብ ኢትዮጵያ ሓሊፉ ኣብ ኬንያ ኢንቨስት ክገብር ኣይኸኣልን ብዙሓት ናይ ምስታፍ ልምዲ ስለዘይብሉ ማለት እዩ እዚ ሎሚ ምጅማሩ ንብዙሓት ኢትዮጵያውያን ሽሻይ ሓጎስ ብስራት ከም ዝኾነ እውን ተስፋይ ዝለዓለ እዩ ቀዳማይ ሚኒስትር አብይ እቲ መሸጣ አክሲዮን በኢትዮ ቴሌኮም ተጀሚሩ በኻልኦት ትካላት ልምዓት ዝቕጽል ምዃኑ ብምግላጽ እዚ ንዜጋታት ዝሓሸ ህይወት ዝመርሕሉ ዕድል ዝፈጥር ዓውዲ ይኸውን ኢሎም ሰባት ኣብ ዝተፈላለዩ ክፋላት ዓለም ኮይኖም ብዝገብርዎ ጻዕሪ ኣብ ሃገሮም ሃብቲ ንምጥራይ ዘኽእሎም ዓውዲ ከም ዘይነበረ ተገሊጹ መሸጣ ብጽሒት በቲ ዝዓበየ ኸስቢ ዝከብ ኢትዮ ቴሌኮም ጅማርና እቲ ኸይዲ ብዝተሓሰበ ልክዕ ሽቱኡ ንኽወቅዕ እዩ ክብሉ ቀዳማይ ሚኒስትር አብይ አሕመድ ኣብቲ መድረኽ መሸጣ ብጽሒት ኢትዮ ቴሌኮም ገሊጾም እዮም ንጸብጻብ ቶማስ ሃይሉ መርሃ ሰላም መረሳም ትማል ዝተጀመረ 10 ሚእታዊ መሸጣ ብጽሒት ኢትዮ ቴሌኮም ናይቲ ትካል ተናሓንሓነት ካብ ምዕባይ ብዝሰገረ ኢትዮጵያውያን ኣብ ዝርከብሉ ኮይኖም ኣብ ሃገሮም መዋዕለ ንዋዮም ክፍስሱ ሓድሽ ምዕራፍ ዝኸፈተ እዩ ኣብ ኢንዱስትሪ ቴሌኮም ኢትዮጵያ ዕድመ ጸገብ ኩባንያ ትውን እንተኾነት እውን ኣብ ዕዳጋ ብጽሒት ወይ ከዓ ስቶክ ማርኬት ግና ንጥፈት ነይርዋ ዘብል ኩነታት የለን ምን ማለት ነው ስቶክ ማርኬት መጀመር ለኛ ፋይዳው ያለ እንደሆነ ረብሓ መጅማር መሸጣ ብጽሒት ንዓይ ታይ ማለት እዩ እንተልና بقصر بتعمز وزح السبات بالسفلالي أقباب جنزب كرخو يخول يوم زرخو جنزب كموه لال بالزللة كابزنت فو سراح وصاي أب امنت زحدرو له تكال جنزب فسس جورو العودي أو يتبع قولي زرا أي نبرن والكسب عد عرب يخون أوروبا انت أمريكا منبريوز جبرة تخينمو أو جناح تاكس تخونا بممرنا تنتفى تنجدا يتبع بزركو كوبانياتات جنزب فسس جرا كخسب يخيلي يلو انت حاسيبكوا نزل زخل عودي يا إثيوبيا أي نبرن إذن إثيوبيا عري تقاميو
መንግስት የካፒታል ገበያን በማቋቋም መንግስቲ ካፒታል ዕዳጋ በመጀመር ቅድሚ ሕዚ ካብ ዝኸደሉ ዝነበረ ህንጸት ሃፍቲ ብዝተፈለየ ኣገባብ ልውውጥ ዕዳጋ ብምስፋሕ ቅድሚ ሕዚ ዘይነበሩ ሃፍትታት እናሃንጸሉ ዜጋታት ከም ኢትዮ ቴሌኮም ኣብ ዝመሰሉ ዓበይቲ ትካላት ሰብ ብጽሒት ዝኾኑሉ ዕድል ዝፍጠረሉ ህንጻጽ እዩ ዝኾን ዘሎ ኢትዮጵያውያን ብቐጥታ ሰብ ሃፍቲ ዝኾኑሉ ኣብ ገዚፍ ትካል ወናንነት ዘረጋግጽሉ ዕድል ክፍጠር እዩ ኣብዚ ዕድመ ጸገብ ትካል ዕዳጋ ብጽሒት ወይ ከዓ ስቶክ ማርኬት ምጅማሩ ንኻልኦት ወሃብቲ ግልጋሎት ትካላት መርኣያ ክኾኑ እዩ እዚ ሰክሰስፉል ኩባንያ ኣብ ዝዕውት ኩባንያ ንጥፈታት ሰረት ክነትሕዝ ተዘይክኢልና ስቶክ ማርኬት ብጽሒት ብዝሓሰብናዮ ልክዕ ክሰፍሕ ኣይኽእልን ኣብ ገለ ሃገራት ብጽሒት ዕዳጋ ኣብ መሸጢ ቡን ናይ ደቂ ተባዕትዮን ደቂ ኣንስትዮን መመላኽዒ ጸጉሪ ከይተረፈ ይወፅእ እዩ 20-50 ሚእቲ ይእከብ እሞ ሰባት 10 ሚእቲ ዘለዎም እንዳጠርነፈ ክሰፍሕ ይስራሕ ንሕና ጅማሮና ኣብ ቴሌኮም እንተኾነ እውን ብዙሕ ቁፅሪ ዘለዎም ሆቴላት ስለ ዘለና ወነንቲ መሸጢ ቡን ዝተፈላለዩ ኩባንያታት ነቲ ብጽሒት ዕድጊ ተሳሊጦም ሃብተ ገነቶም ኣማዕቢሎም ብዙሓት ተዋሳእቲ ክህሉ ብምግባር ስርዓት ንግዲ ኢትዮጵያ ምስሉ ክቕይሩ ይኽእሉ እዮም ዝብል ተስፋ ኣለና በዋናነት ሰፋ ያለው ማህበረሰብ ለማሳተፍ በማሰብ ብቐንዲ ነተሰፊሕ ማሕበረሰብ ተሳታፍን ምግባር ዝዓለመን ብትሑት ዋጋ ዝቐረበን እዩ ብሓፈሻ እቲ ዝተሓተ ኢልና ዝረቋሕናዮ ብዝሓት 33 እዩ ዋጋ ሓደ ኣክስዮን ብር 300 እዩ ሓቋፋይ ሃፍቲ ንፈጥረሉ እዩ ሕድሕድ ዜጋ ፈሰስ ክገበር ዕድል ዝፈጠረ እዩ ከምቲ ዝገለጽኩልኪ እቲ ዝዓበየ ፍታሕ ዝግለጸልና ናብቲ ልውውጥ ብጽሒት ስቶክ ኤክስቼንጅ ክነብፁ ከለና እዩ ሽዑ ሕድሕድ ሰብ ክነግደሉ ከሎ ትርፉ ሰፊሕ ይኾን ኣብ ዝሓለፉ 6 ዓመውቲ መንግስቲ ህንጸት ዲጂታል ኢትዮጵያ እንዳሳለጠ ጸኒሑ እዩ መሸጣ ብጽሒት ኢትዮ ቴሌኮም ውጽኢት እዚ ሰለጤን እዩ ኸይዲ ምትዕዳግ እዚ ብጽሒት ብቴሌብር ዝፍጸም እንትኾን መሸጣ ካብ 6 ጥቅምቲ ክሳዕ 25 ታሕሳስ ዝጸንሕ ይኾን ኮሚሽን ኣመራርሓ ስራሕ ስጋት ሓደጋም ካብ ሰብኣዊ ሓገዝ ናብ ውሕስና ምግቢ ክብል ዝሓንጸጾ ሓድሽ ፖሊሲ ንተግባራውነቱ ምስ ክልላት ተቐራሪቡ ይሰርሕ ምህላው ኮሚሽነር እቲ ትካል ኣምባሳደር ሽፈራው ተክለማርያም ገሊጾም ብምኽንያት ለውጢ ንብረት ኣየርን ብዝተፈላለዩ ምኽንያታትን ኣብ ሃገርና ዝፍጠሩ ተፈጥራውን ሰብ ሰራሕን ሓደጋታት ንምንካይ ብብርኪ መንግስቲ ሰፋሕቲ ስራሕቲ ይውገኑ ምህላዎም እውን ተሓቢሩሎም ሙሉእ ብርሃን ግርማይ ዝርዝር ኣለዋ ብምኽንያት ለውጢ ንብረት ኣየርን ብዝተፈላለዩ ሰብ ሰራሕን ተፈጥራዊ ምኽንያታት ኣብ ሃገርና ዝፍጠሩ ሓደጋታት ካብ እዋን ናብ እዋን እናወሰኹ መጺኦም እዮም ነዚ ንምቕናስን ግንዛበ ንምሃብን ካብ ሓደጋ ዝጸረየ መጻኢ ህይወት ንመናእሰይ ንምሃብ ዘተፓናል ብኣዳላይነት ኮሚሽን ኣመራርሓ ስራሕ ሓደጋን ስግኣትን ኢትዮጵያ ዝተፈላለዩ ሓለፍቲ ኣብ ዝተረኸብሉ ኣብ ከተማ ኣርባ ምንጭ ተሳሊጡ እዩ ሓደጋ ስዕቦም ዝፍጠሩ ጸገማት ንምቕናስን ካብ ሰብኣዊ ሓገዝ ናብ ውሕስና ምግቢ ንምስጋር ብብርኪ መንግስቲ ኾነ ብህዝቢ ብርኪ ዝበሉ ተግባራት ከም ዝተወገኑ ዝተገለጸ እንትኾን ነዚ ዕውት ክገብር ዝኽእል ፖሊሲ ተሓንጺጹ ናብ ስራሕ ከም ዝተኣተወ ድማ ኮሚሽነር ኣመራርሓ ስራሕ ስግኣትን ሓደጋ ዝኾኑ ኣምባሳደር ሽፈራው ተክለማርያም ምስ ኢቲቪ ትግርኛ ኣብ ዝነበሮም ጻንሒት ገሊጾም እዮም በአዲሱ አደጋ ስጋት ስራ አመራር ፖሊሲ ከዚህ በፊት ያልነበሩ ወይም ኖረውም የተስተጓጎሉ ነገሮች ደግሞ ወደፊት እንዲመጡ ተደርገዋል ኣብቲ ሓድሽ ፖሊሲ ኮሚሽን ኣመራርሓ ሓደጋን ስጋኣትን ቅድሚ ሕዚ ዘይነበሩ ወይ ድማ ነይሮም ዝተረፉ ነገራት ናብ ቅድሚት ንኽመፁ ተገይሮም እዮም እቲ ሓደ ሃንደበታዊ ሓደጋ ብዝምልከት እዩ ሓድሽቲ ዝኾኑ ስጋኣታት ሓደጋ እናተፈጠሩ መፅኦም እዮም እቶም ቅድም ክብል ዝፍለጡ ከም ድርቂ ሓደጋ ውሕጅ ከም ዘለዉ ኮይኖም ሓሓሊፉ ንሰምዖም ሓድሽቲ ሓደጋታት እናተፈጠሩ እዮም ዘለዉ ንኣብነት ከም ምንሽርታት መሬት ምንቅጥቃጥ መሬት ሓድሽቲ ስጋኣት እናኾኑ መፅኦም እዮም ኣብ ውሽጢ ዝወርሒ ከም ትካል እናርአና ኢና መልዕሊኦም ከም ዝፍለጥ ለውጢ ንብረት ኣየር ዓለም እዩ ብምኽንያት እዚ እውን ኣብ ህይወት ሰብ ኣብ ንብረት ጉድኣት በፂሑ እዩ ንሕና እውን ነዚ ንምፍታሕን ንምቕናስ ብርክት ዝበሉ መጽናዕትታት ኣሳሊጥና ናብ ተግባር ኣቲና ኢና ኣብ ሃገርና ምስ ዝርከቡ ክልላት ከም ትካል ጥንኩር ምትእስሳር ከም ዘለዎም ዝገለጹ እቶም ኣምባሳደር ብፍላይ ከዓ ምስቶም ሓድሽቲ ክልላት ተቐራሪቦም ይሰርሑ ምህላዎም ኣረዲኦም እዮም ከአዲስ ከተመሰረቱ ክልሎች ጋር እና ከፌደራል ጋር ባለው ከኮሚሽኑ ጋር ባለው ግንኙነት ላይ ምስ ከም በሐድሽ ተመስረቱ ክልላትን ምስ ፌደራልን ምስ ኮሚሽን ዘሎ ርክብ ጥንኩር እዩ ምባል ይከኣል ክልል ደቡብ ኮይኖም ዝነበሮም ርክብ ሕዚ እውን ኣጠናኺሮም እዮም ንኣብነት ሕዚ ዘለናሉ
ክልል ደቡብ ኢትዮጵያ ቅድም ክብል ደቡብ ተባሂሉ ዝነበሮ ዓቕሚ ደጊምዎ ምባል ይከኣል እዩ ስለዚ ንሕና በብእዋኑ ኣብ እንረኽቦም መድረኻት ንምግላጽና ኣይገደፍናን ንሳቶም እውን ይሳተፉ እዮም መብዛሕትኦም ኣብ ስራሕ እዮም ዝርከቡ ከምዚኣቶም ዝኣመሰሉ መድረኻት ብምድላው እውን ሓደሽቲ ኮይኖም ንዝመፁ ዝተፈላለዩ ስልጠናታት ብምሃብ ሓገዝ ብምሃብ ናተሓጋገዝና ንኸዲና ዘለና ኮሚሽን ኣመራርሓ ስራሕ ሓደጋን ስግኣትን ኢትዮጵያ ካብ ሰብኣዊ ሓገዝ ናብ ውሕስና ምግቢ ንዝብል ሓዱሽ ጅማሮ ዕውን ንምግባር በብክልሉ ንዝተወጻጽኡ መናእሰይ ብዛዕባ ዝሓዙ ዕላማ ስልጠና እናሃበ ዝርከብ እንትኾን መንእሰይ ዛፉ ሃይላይ እውን ካብቶም ሰልጠንቲ ሓንቲ እያ ካብ ስልጠና ከም ዝረኽቦ ዘለዎ ረብሓታ እዩ ሓደ ሓደጋታት ቅድሚ ምፍጣሮም ማሕበረሰብ ከመይ ጌርካ ነዚ ሓደጋ ተቋቂሙ ባዕሉ ካብ ሓደጋ ክከላኸል ከም ዘለዎ ነዚ ህዝቢ ማሕበረሰብ ኣስተምህሮ ምፍላጥ ኣቀዲምካ ከም ዘለዎ ካብኡ ኣብ ሓደጋ እንድሕር ሃልዩ ከዓ ከመይ ጌርካ ሪኮንስትራክት ከም ትገበር ማለት ካብዚ ኣትይዎ ዘሎ ሓደጋ ወፂኡ ከመይ ጌሩ ባዕሉን ኢኮኖሚውን ማሕበረሰቡን ስነልቦኑን እንትን ኢሉ ከመይ ጌሩ ናብ ዝነበሮ ኑሮ ናብ ዝነበሮ ናይ ዝቀደም ህይወት ክወፅእ ከም ዘለዎ ዘምህርን كما قال الزعزافون نتستوعب السلطنة تجبره بمجبر محبرة تجري عطيه كاب زلوك الأولو نمن نقاف كم زيجا بس حتى كم توزع جاليز أيام نحنا سلت بناي DRM سلتنا أب تجري استمدنا تمهار من رؤاتنا نا نحنا هم حسب نصرحون نخل حتى أزعد الرخيمنا حزبنا كفتوت وزلوا ناي محبرة سبنا ناي سنة البنا كلولو مستر DRM درجة كوينا مستر DRM كوميشن مالتيو مسؤول خينا عدل عند حرخينا محبرسنا وريدنا المحبرسنا نخنا قلقل ناي وعلنا لهنا أستوات وكنا بركتنا زول كوميشن أمرار حسرة حدقان سقاطن إثيوبيا عبزت دالو مدرخ حلفت كللن فيدرالن حلفتي تكالات كبرسنا علم ترخون تخون أو حدقان سقاطن زدهبو مزنعتاو صحفات قريبهم يوم ስምምዕነት ማዕቀፍ ተፋሰስ ሃገራት ናይል ፍትሓውን ምኽንያታውን ኣጠቃቅማ ማይ ንክህሉ ዝሕግዝ ምዃኑ ተገሊጹ እቲ ስምምዕነት ንኢትዮጵያ እውን ልዑል ዓወት ከም ዝኾነ ይግለጽ ዳሃብ ያሲን ተወሳኺ ኣለዋ ኢትዮጵያ ሩባ አባይ እትፍልፍል ሃገር እኳ እንትኾነት ምስ ተፋሰስ ሃገራት ስምምዕነት ተፋሰስ ናይል مصداقة بحبار نمتقام زلوا دليت أي صعبان هاجرات تفاسس نايل 11 انتخنا تنشدشته أبي سممعنا تفاسس نايل زفر معين زي عندما إثيوبيا رواندا تنزانيا أوغندا بروندي دبوب السودان نيان إذا سممعنات مسكزة إذا اسمع مع فتحون تخن إذا هاجرات تربح تسقبريو أبي كدب حداسة مهنات وسعيبو هاجرات تحتها التفاسس ببعدا وجزاء تستفر مسممعنات مسارات كيرم أنت موكتو كما قعد أطرا أوروباويان شحن شعاتن 220 شعاتن زتفرمه سممعنات إلون دحر 3 عامات استقبره سممعنات 10 شعاتن عامة مهرت نمسارة روبا نايل زخونة إثيوبيا ربحة زي بليو الكواداس 55.5 بليون كيوبيك مترو نقبسي نسودان دما 18.5 كيوبيك متر ماي مولو تفاسس روبا أباي نخلطة معيلم نخطقمو زتقبرو سممعنات يوم نيرم የቅኝ ግዛት ዘመን ስምምነት ስምምዕ ዋን ባዕዳው መግዛእቲ ረብሓ ግብፅን ሱዳንን ንምሕላው ዝወፅአ ብምዃኑ ኣብ ላዕለወትን ታሕቶትን ዋሕዚ ሃገራት ምትእማን ክህሉ ግብፅን ሱዳንን ረብሓን ክሕልዋ ክህብላ ሃገራት ላዕለወት ዋሕዚ ህድኣት ክህልዎን ዝተፈላለዩ ጻዕርታት ይገብራየን ድኽነት ክቕፅል ኢፍትሓውነት ክረብብ ኣብ መንጎ ሃገራት ምትእማን ከይህሉ ስምዒት ጸላእነት ክዓስል ሰሪሖም እዮም أزوم سممعنات إثيوبياويان كالو تفاسس هاجرات قديفكا روبا أباي بالعل نمتقام استقبر أيوم هنسات عبي قدب هداسة مسارات محازو دما نزي أتحساسبا زقالي مع قف سممعنات تفاسس روبا أباي نخفز زقبرة أمانكو هاجرات فتحاوي قفف في الماء نخلو زعلم أيوم إذا سممعنات لو حسب هاجرات زمعبل أبي روبا تفاسس نايل مرقاقا زمص نسلام حد هاجرات زلو ربحة زلعال أيوم نايل تفاسس هاجرات يتبر معقف مفرم معقف سممع هاجرات وحز النايل مفرامو أب منجو هاجرات زنحة زي متأممان كترفي قدامي هاجرات لعلوي وحزي بناي بعلن عاقمي بالحين فلتأتن هافت ما ينايل ملمع تسقمن كوا مهلاو إذا سند كاب هاجرات وصاي دقف مركب زغيل العدل يغفتلن مالتي هلاي حد هاجرات تحتوت وحزي ما ينايل
ናይ ሓባር ሃፍቲ ስለ ዝኾነ ነዚ ማይ ብዝተናበበ ኣገባብ ዘማእኸለሉ ስርዓት ክፈጥረሎም እዩ ምክንያቱ ናይል ቤዝን ኮሚሽን በሃገራት ዝፍኖ ሕቶ ክናበብ ክሰማማዕ ጎንፂ ከህሉ ዝገብር ትካል እዩ ዝኾን ማለት እዩ በዚ ድማ ኣብ ሃገራት ልምዓት ክህሉ ብፍላይ ኣብ ሃገራት ላዕለዎት ዋሕዚ ካብ ወፃኢ ደገፍ ፋይናንስን ቴክኒክን ምርካብ ይኽእላ ድኽነት ይንኪ ብሓፈሻ ኣብቲ ዞባ ምርግጋእ ክህሉ ይገብር ደቡብ ሱዳን ማዕቀፍ ስምምዕነት ተፋሰስ ናይል ምጽዳቃ በቲ ሩባ ንምርባሕ ፍትሓዊ መሰል ዘረጋግጽ ምዃኑ እውን ኣምባሳደር ኢትዮጵያ ኣብ ደቡብ ሱዳን ነቢል ማህዲ ገሊጾም እዮም نگاه هفتین که متکم انصار وانو بمنصر متکم حبرو هفتی اتقندی مجلسی حبرو هفتی ربع عبایی قدب الدسا كهنس كلو كالوت سلاتين لمعاتات كعمم كلو نحبر هفتي مسار بمقباري بمدايزي تبقسو وحزنايل زبهال قزيف ربحها يهلوي إثيوبيا أبا أفريقاوي متحببار حبراوي تربحنتن تأمت مهابا دحننات ماي إثيوبياويان لمعاتن كابمت انحرب زحلفة أبا تفاسس نايل متحببار نمفتارن نزلا لمعات اتزوبان زتقميو بزون اتستقبر سممعنت معقف متحببار روبا نايل نابتقبرا نمئتو بزي فتحوي روبا أباي نمتقام زلو أكايداتات زغيرو مخانون مينستر ماين إنرجن أفليتيوم سممعنت روبا نايل كابتك أمتسالسته ناب تفصامنت متاو سعيبو مينستر إنرجن ماين مجلسي أبزهاب الأوان اتمعقف ناب تكبار نخاتو إثيوبيا الجامع رحينت كم سنبرا يمسحبرو إثيوبيا أمانكو هاجرات تفاسس نايل مخنياتون فتحاونت أقام حافتي نخت كبار كتكالس مزن حزخ خيرو اتتفاسس روا أباي معقف متحببار قبس إن سودانن زحزقو نعرسان زتأكم طرح زلو حقي زفرسو مخانون يوم اتوم مينستر وسيخوم زتزاربو የዚህኛውን የናይል ወንዝ ተፋሰስ ትብብር ማዕቀፍ ስናወራ ብዛዕባ ኣብ ሕዚ ዘሎ ማዕቀፍ ትሕብብር ንወግዕ ተለና ካብ ዘለዎ ትርጉም ተልዒልና እንታይ ከም ዝሓቆፈ ዳህሲስና ብኣግባብታይ ንዓና ይረብሕና ብፍሉይ ምስ ኢትዮጵያ ዘለዎ ርክብ ታይ እዩ ኢና ተመዚና ብፍላይ ኣብ ታሕተዋይ ተፋሰስ ኣባይ ዝርከባ ሃገራት ዘለዎ ኣሕዋትና ግብፅን ሱዳንን ዝቀደሙ ሕግታት ንዓቶም ብዝረብሕ ኣግባብ ብምስራዕ ላዕሎት ሃገራት ብፍላይ ኢትዮጵያ ካብ 85 ሚእታውን ዓቐብ ኣብ ዋሕዚ ኣባይ ግዳኣ እንዳበርከተት ምንም ከይተጠቀም ዝተሰመረ ሕንጻጽ ብብዙሕ ለዊጡ መሰል ምርባሕና ኣረጋጊጹ ካልኦት እውን ክጥቀሙ ሰፊሕ ኣበርክቶ ينبر بفلاي نحنا إثيوبياوين داقلصنا يتصنحنا بفتحاونتن بمعرنتن ناي متقام مسل زنبل تلنا ماي بمعر ناي ممقال زعفان تيخونس برقوح مسل زلنا معرنتنا نقدسلو زعفا زخون زلو زم سخونه بنبركتو استواصو لك كنتقم يقبئنا سفيح متن ماي ننايل نمكبينا نزم بكس بمقبار نفلفل حيل مبراهتي نموسنو نقرب صروي ستة ماي كنقلقللو عدل فطيرويو بزي إثيوبياوين كنحقوس يقبأ كفتنا عدل ستونال بزيوم إثيوبياويان نخرابت يقبل بمخانون اتسممعنت نإثيوبيا لعل عوت مخانو استقلصه اتقند علامه سممعنت زدما كلن هاجرات زتقم بحبار نملمع هاجرات تفاسس نايل بمعره زتقم زحجز مخانون استقلصه هي ማዕቀፍ ለኛ ዛሬ ትልቅ ስኬት ነው زي ማዕቀፍ نعنا ገዚፍ ዓወትዩ بزعوتنا يولك أبلع زعوت قريتا كم زلوا ملكة زرعي لهم أحوات تحتوت هجرات زلوا قند على مازم عقف نقل أكل مقداء هوني نحنا نكون نساتهم كنربح له مسلنا يو تي زعبي زعبا بتحب برن بحبرا نمعباي نملمع بمتحب جاز زيجاتات ناي تتفاز هجرات بمعرة تأكامي كخونو ناي مخال سلتين مخانو بزجات أمي كجنزب يفوتو أب قطع للنسالتهم قندوانينات كابتمالي جميرو زم عقف حق نكون زي حق زنا كوميشن ربع أباي ويد ما نايل ريفر بازين كوميشن نكمسرت حجازايو نايل ريفر بازين كوميشن مسرتان يجزال بتستقبل سممعنت مع قبل تفاسس حجرات نايلون قدما مينستر دكتور أبي أحمد زد سمام حقوس قلت أميو